ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ። እዚ ካልኣይ ቆሮንጦስ መጽሓፍ ዝተጻሕፈ ነታ ኣብ ቆሮንጦስ ዘላ ቤተ ክርስቲያን ኣብ ኣካያ ዘለዉ ኣመንቲ ዝተጻሕፈ ምዃኑ ኣብ መእተዊ ናይቲ መጽሓፍ ተገሊጹ ንረኽቦ። ኣብዚ መጽሓፍ ናይ ጳውሎስ ክብሪ ዝትንክፍ ሃዋርያዊ ስልጣኑ ዝቀናቐንዎ ሓሰውቲ መምሃራን ናብ ናይ ቆሮንጦስ ቤተ ክርስቲያን ሸሊኾም ኣትዮም ነይሮም እዮም። ጳውሎስ ኣብ ቆሮንጦስ ካልኣይ ግዜ ሓጺር ምብጻሕ ክገብር እየ ኢሉ ዝበሎ ቃል፣ ቃሉ ዘይሕሉ ሰብ እዩ እናበሉ ከም ዘውረዩሉ፣ ከም እንደገና ንሱ ሓቀኛ ሃዋርያ ከም ዘይኮነ፣ ኣብ የሩሳሌም ንዝነብሩ ድኻታት ዝተዋጸ ገንዘብ ንውልቃዊ ረብሓ ተጠቒሙሉ እናበሉ ዝብልዎ ቃላት፣ ብዛዕባ ገዛእ ርእሱ ክማጻረን ኣብ ማእከሎም ከሎ ህይወቱ ከመይ ይመስል ከም ዝነበረ ካብ ኣንደበቱ ዘስምዖም ዝነበሩ ናይ ድሕነት መልእኽቲ ቅኑዕ መልእኽቲ ምንባሩ ክዝክርዎ እዩ ዘተሓሳስቦም። ብተወሳኺ እቲ ዝጀመርዎ ናይ ምእካብ ሓገዝ ንኸጠናቕቕዎ፣ ካብ ኣብ ማእከሎም ዘለዉ ህውከት ፈጠርቲ ንኽጥንቀቑ፣ ንሱ ክመጽእ ከሎ ድማ ድልዋት ኮይኖም ክጸንሕዎ ኣጥቢቑ ይልምኖም። እዚ ዝጸሓፈሎም ድማ ብቕኑዕ መንፈስ ምዃኑ እዩ ዘረድኦም። ዝተጻሕፈሉ ቀንዲ ዕላማ፣ ነቶም ሓሰውቲ መምሃራን ኣብ ማእከል ቤተ ክርስቲያን ቆሮንጦስ ዝነበሩ ንምኹናን፣ ናይ ጳውሎስ ቅኑዕነት ኣገልግሎቱን ንምርግጋጽን ሃዋርያዊ ስልጣኑ ንምክልኻልን እዩ ተጻሒፉ። እቲ ቀንዲ ዛዕባ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 20 ዘሎ ኮይኑ፣ ስለዚ ንሕና ናይ ክርስቶስ ኣምባሳደራት ኢና፣ ኣምላኽ ከኣ ብኣና ገይሩ ይምዕድ ኣሎ። ኣብ ክንዲ ክርስቶስ ኮይንና ድማ ምስ ኣምላኽ ተዓረቑ እናበልና ንልምነኩም ኣሎና። እዚ ብዛዕባ ገዛእ ርእሱ ዝተጻሕፈ ደብዳቤ እንተ ኣንቢብናዮ፣ ሓደ ነገር ብትኽክል ንርድኦ ኣሎ። ናይ ጳውሎስ ናይ ፍቕሪ ቃላትን ልባዊ ምኽሪ ናይ እግዚኣብሔር ሓቅን ኣብ ህይወት ዝነበረ ተወፋይነት ከመይ ገይሩ ናይ ሓሶት መምሃራን ከም ዝተቓወመን ኢና እንርዳእ። እዚ ዝረኣናዮ ድሕሪ ባይታ ናይ ካልኣይ ቆሮንጦስ ሃዋርያ ጳውሎስ ዝጸሓፎ ክኸውን ከሎ፣ ምዕራፍ 1 ቁጽሪ 1። ጳውሎስ ብፍቓድ ኣምላኽ ሃዋርያ ክርስቶስ ኢየሱስ ጢሞቴዎስ ሓውና እውን ናብታ ኣብ ቆሮንጦስ ዘላ ማሕበር ኣምላኽ ምስቶም ኣብ ብዘላ ኣካይያ ዘለዉ ኩላቶም ቅዱሳን ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ንኣኻትኩም ይኹን። ምስጋና ንእግዚኣብሔር። ቁጽሪ 3። ኣምላኽ ኣቦ ጐይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕና ይዓዝዝ እዩ። ግናኸ እንተ ጸበበና እኳ ንምጽናዕኩምን ምድሓንኩምን እዩ። እንተ ተጸናናዕና ድማ ነቶም ንሕና እውን ንስቀዮ ዘለና ስቓይ ብትዕግስትኹም ዝጋደል ምጽንናዕኩም እዩ። ከምቲ ብተማቐልቲ ስቓይ፣ ከምኡ ኸኣ ተማቐልቲ ምጽንናዕ ከም ዝኾንኩም ፈሊጥና ተስፋና ኣባኻትኩም ጽንዕቲ እያ። ኣሕዋተየ፣ ብዛዕባ እቲ ኣብ እስያ ዝረኸበና ጸበባ፣ ህይወትና እኳ ክሳዕ እንቐብጽ፣ ሓለፋ ዓቕምና እምብዛ ከም ዝኸበደና ክንሓብኣልኩም ኣይንፈቱን ኢና። ኣብቲ ንምዉታት ዘተንስእ ኣምላኽ እምበር ኣብ ገዛእ ርእስና ምእንቲ ኸይንውከልሲ፣ ሞት ከም እተፈረደና ኣብ ውሽጥና ይስምዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራዩ እውን ከም ዘድሕነና ብእኡ ተስፋ ንገብር ኣሎና። ንስኻትኩም ከኣ ብጸሎትኩም ትድግፉና ኣለኹም። ከምኡውን ሳላ እቲ ብብዙሓት ሰባት ዝረኸብናዮ ውህበት ጸጋ፣ ብዙሓት ሰባት ብዛዕባና ከመስግኑ እዮም። ጳውሎስ ናይ ጉዕዞ መደቡ ከም ዝለወጠ። ቁጽሪ 12። ትምክሕትና ብጥበብ ስጋ ዘይኮነስ፣ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቕድስና ኣምላኽን ንጽህናኡን ከም እተመላለስና፣ እዚ ናይ ሕልናና ምስክር እዩ። ብዘይ እቲ እተንብብዎን ወይስ እተስተውዕልዎን ካልእ ኣይንጽሕፈልኩምን ኢና እሞ፣ ከምቲ ንሕና ትምክሕትኹም ምዃንና ብሓደ ወገኑ ኣስተውዒልኩምና ዘለኹም፣ ከምኡ እውን ንስኻትኩም ብመዓልቲ ጐይታና የሱስ ትምክሕትና ከም እትኾኑ፣ ክሳዕ መወዳእታ ድማ ከም እተስተውዕልዎ ተስፋ እገብር ኣለኹ። ቁጽሪ 15። ካዕበት ጸጋ ምእንቲ ክትረኽቡ ከኣ በዚ ተኣሚነ ቅድም ናባኻትኩም ክመጽእ ደለኹ። ብኣኻትኩም ኣቢለ ከኣ ናብ መቄዶንያ ክሓልፍ፣ ከም ብሓድሽ ድማ ካብ መቄዶንያ ናባኻትኩም ክመጽእ እሞ ንስኻትኩም ናብ ይሁዳ ክትፋንዉኒ ደለኹ። እምበኣርሲ እዚ ምስ ሓሰብኩ ብቕለት ደኾን ገይረዮ ይኸውን? ወይስ ኣባይ እወ እወ ኣይኮነን ኣይኮነን ምእንቲ ክኸውንሲ፣ እቲ ዝመኽሮ ደኾን ከም ስጋ ገይረ መኺረዮ ኾይነ? እቲ ብኣና ማለት ብኣይን ሲልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ ብእኡ እወ እዩ እምበር፣ እወን ኣይኮነን ኣይነበረን። እሞ ኣምላኽ እሙን ከም ዝኾነ፣ እቲ ንኣኹም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ኸኣ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። ግናኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን፣ እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበናን ኣምላኽ ንሱ እዩ። ቁጽሪ 23። ግናኸ እቲ ናብ ቆሮንጦስ ገና ዘይምምጸይ ምእንቲ ክንሕፈኩም ኢለ ከም ዝኾንኩ፣ ኣምላኽ ንምስክር ኣብ ነፍሰይ እጽውዕ ኣለኹ። ብእምነት ቆይምኩም ኣለኹም እሞ፣ ደገፍቲ ሓጎስኩም ደኣ ኢና እምበር፣ ኣብ ልዕሊ እምነትኩም ክንጉይተት ኣይኮናን። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 2፣ ቁጽሪ 1። ከም ብሓድሽ ድማ ብጓሂ ናባኻትኩም ከይመጽእ፣ እዚ ብርእሰይ መደብክዎ። ማለት፣ ኣነ እንተ ኣጒሂኹኩምሲ፣ እቲ ብኣይ ምኽንያት ዝጓሃየ እንተ ዘይኮይኑ ደኣ መን እዩ ዘሐጉሰኒ? ሓጎሰይ ሓጎስ ኩላትኩም ከም ዝኾነ፣ ብኩላትኩም እናተኣመንኩ፣ ካብቶም ሓጎስ ክረኽበሎም ዝግብኣኒ ክመጽእ ከለኹ፣ ጓህይ ምእንቲ ከይረክብ እየ እዚ ዝጸሓፍኩልኩም። እቲ ዘፍቅረኩም ፍቕረይ ኣዝዩ ብሉጽ ምዃኑ ምእንቲ ክትፈልጡ እምበር፣ ብብዙሕ ጸበባን ጭንቀት ልብን ብዙሕ እናነባዕኹ ዝጸሓፍኩልኩም ምእንቲ ከጉህየኩም ኢለ ኣይኮንኩን። ንዝበደለ ይቕረ ምባል። ቁጽሪ 5። ሓደ ሰብ ዘጉሃየ እንተሎ ግና፣ እምብዛ ከየኽብደሉ፣ ብሓደ ወገኑስ ንኹልኻትኩም እምበር ንኣይ ኣይኮነን ዘጉሃየ። ነዚ ከምዚ ዝበለ፣ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ። እምበኣርሲ ነዚ ከምዚ ዝበለ፣ ምናልባሽ ብብዝሒ ጓሂ ከይወሓጥ፣ ይቕረ ደኣ በሉሉን ኣጸናንዕዎን። ብኹሉ ነገር እዙዛት እንተኾንኩም፣ ፍቱናት ምዃንኩም ምእንቲ ክፈልጥ እየ ዝጸሓፍኩልኩም። ስለዚ ኸኣ ፍቕርኹም ከተጽንዑሉ እምዕደኩም ኣለኹ። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ፣ ኣነ ንገለ ይቕረ ኢለ እንተኾይነ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብሉሉ፣ ኣነ እውን ይቕረ እብለሉ ኣለኹ። ዓወት ኣገልገልቲ ሓድሽ ኪዳን። ቁጽሪ 12። ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻኹ፣ ግና ደገ እውን ብጐይታ ተኸፊትለይ ከሎስ፣ ንቲቶስ ሓወይ ስለ ዘይረኸብክዎ፣ ንሳቶም ኣሰንዮምኒ ናብ መቄዶንያ ወጻኹ እምበር፣ ኣብ መንፈሰይ ዕረፍቲ ኣይነበረንን። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣናውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣለና እምበር፣ ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮንናን። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 3። ኣገልገልቲ ሓድሽ ኪዳን። ቁጽሪ 1። ከም ብሓድሽ ዶ ንርእስና ከነማዕቁብ ንጅምር ኣሎና? ወይስ ከምቶም ገሊኦም ዶ እተማዕቁበና ደብዳበ ናባኻትኩም ወይስ ካባኻትኩም ተድልየና እያ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ንስኻትኩም ብመንፈስ ሕያው ኣምላኽ እምበር ብቐለም ዘይተጻሕፈት፣ ኣብ ልቢ ስጋ እምበር ኣብ ጽላት እምኒ ዘይተጻሕፈት፣ ብምግልጋልና ደብዳበ ክርስቶስ ምዃንኩም ግሁድ እዩ። ቁጽሪ 4። ብክርስቶስ ግና ኣብ ኣምላኽ ከም ዝበለ እሙንቶ ኣላትና። ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ክብሪ ናይቲ ሓዳስ ኪዳን። ቁጽሪ 7። ግናኸ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክነሱ ምጥማት እቲ ገጽ ሙሴ ክሳዕ ዝስእኑ፣ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸትሲ፣ ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን? እታ ኣገልግሎት ኩነኔ ካብ እትኸብር፣ ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዝዝ? እታ ሓላፊት ብኽብሪ ካብ መጸት፣ እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ? እሞ በዚ ወገን እዝስ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን። ቁጽሪ 12። እምበኣርስ ከም ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና። ከምቲ ደቂ እስራኤል መወዳእታ እቲ ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ እተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ፣ ኣብቲ መንፈስ ጐይታ ዘለዎ ድማ ኣብኡ ሓርነት ኣሎ። ንሕና ኵላትና ግና ብቕሉዕ ገጽ ነቲ ክብሪ ጐይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4። ድኻም ወዲ ሰብን ሓይሊ ኣምላኽን። ቁጽሪ 1ን 2ን። ኣብ ቅድሚ ኣምላኽ ንሕልና ኩሉ ሰብ ነታ ሓቂ እናገለጽናሉ ነፍስና ንዕቁብ እምበር ብተንኰል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና። እቲ ወንጌልና ስውር እንተኾነ ኸኣ ኣብቶም ዝጠፍኡ እዩ እተሰወረ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዕሮ። ማለት ክርስቶስ የሱስ ከም ጐይታ ንርእስና ግና ምእንቲ የሱስ ከም ግዙኣትኩም ጌርና እምበር፣ ርእስና ኣይኮናን እንሰብኽ ዘሎና። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ቁጽሪ 7። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ፣ ግናኸ ኣይጸበናን። እንገብሮ ይጠፍኣና፣ ግናኸ ተስፋ ኣይንቐብጽን ኢና። ንስጎግ፣ ድርቡያት ግና ኣይኮናን። ይደፍኡና፣ ግናኸ ኣይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትገሃድ እውን፣ ኩሉ ሳዕ ሞት የሱስ ኣብ ስጋና ንጸውር ኣሎና። ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ፣ ንሕና ብህይወት ዘሎና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። እምበኣርሲ ሞት ኣባና ይዓዪ፣ ህይወት ግና ኣባኻትኩም ትዓዪ ኣላ። ግናኸ እቲ ንጐይታና የሱስ ዘተንስኦ፣ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ክዕዝዝ፣ ኩሉ ዝኸውን ዘሎ ምእንታኹም እዩ። ቁጽሪ 16ን 17። እቲ ሽዓ ዝሓልፍን ቀሊልን ጸበባና፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር፣ ነቲ ዝረአ ኣይንጥምትን ኢና። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 5፣ ሰማያዊት ቤትና። ቁጽሪ 1። እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብስ እናናፈቕና፣ ኣብዚ ንደናፈቕ ኣሎና። ንሕና ኣብዚ ድንኳን እዚ ከሎናስ፣ እቲ መዋቲ ብህይወት ምእንቲ ክወሓጥ፣ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ፣ ከቢድና ነስቆርቁር ኣሎና። ግናኸ፣ እቲ ነዚ ዘዳለወልና ዕርቡን መንፈስ ከኣ ዝሃበና ኣምላኽ እዩ። ቁጽሪ 6ን 7ን። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ፣ ኣብ ስጋ ሰፊርና ከሎና፣ ካብ ጐይታ ርሑቓት ከም ዝኾንና ንፈልጥ ኢና። ግናኸ እምንቶ ኣላትና፣ ካብ ስጋ ግዒዝና ምስ ጐይታ ክንነብር እውን ባህጊ ኣሎና። ነፍሲ ወከፍ ነቲ ብስጋኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንእኡ ክንሕግሶ ንጽዕት ኣሎና። ኣገልግሎት ዕርቂ። ቁጽሪ 11። እምበኣርሲ ፍርሃት እግዚኣብሔር ፈሊጥና ንሰብ ነረድኦም ኣሎና። ንሕና ግና ንኣምላኽ ግሁዳት ኢና፣ ኣብ ሕልናኹም ከም እተጋሃድና እውን ተስፋ እገብር ኣለኹ። ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ እትምልሱሎም ምእንቲ ክህልወኩም፣ ብኣና ክትምክሑ ምኽንያት ንህበኩም ኣሎና እምበር፣ ከም ብሓድሽ ርእስና ከነማዕቅበኩም ኣይኮናን። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኹና እዩ እሞ፣ እንተ ተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር፣ ንርእሶም ምእንቲ ከይነብሩ፣ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥን ኢና። ንክርስቶስ ከኣ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ቁጽሪ 20ን 21። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ቁጽሪ 1። ጸጋ ኣምላኽ ንኸንቱ ኸይትቕበሉ ንሕና መዓይይቲ ኮይንና ንምዕደኩም ኣሎና። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ቁጽሪ 3። ኣገልግሎትና ምእንቲ ኸይጽረፍ ንሓደ እኳ ብገለ ነገር መዐንቀፊ ከቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጓሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብልውሃት፣ ብቅዱስ መንፈስ፣ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓትቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቁጽዓት ንሞት ግና ኣይተወፈናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ከሎናስ ሓንቲ ከም ዘይብሎም ኮይንና ንረኣይ ኣሎና። ቁጽሪ 11። ኣቱም ሰብ ቆሮንጦስ፣ ኣፍና ንኣኻትኩም ክፉት እዩ፣ ልብና እውን ገፍሐ። ኣብ ልብኹም ደኣ እዩ ዝጸበኩም እምበር፣ ኣባናስ ኣይጸበኩምን እዩ። ግናኸ ውሬታ ክትመልሱ ከም ንውሉደይ ዝዛረብ ኮይነ እዛረብ ኣለኹ። ንስኻትኩም እውን ልብኹም ኣግፍሑ። ምስ ዘይኣምኑ ኣይትቆረኑ። ቁጽሪ 14። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣልይዎ? ክርስቶስከ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽከ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩን፣ ኣነ እውን ክቕበለኩም እየ፣ ይብል እግዚኣብሄር። ኣቦ ድማ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም፣ ይብል እቲ ኩሉ ዝከኣሎ ጐይታ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 7 ቁጽሪ 1። እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ጳውሎስ ከም ዝተሓጐሰ። ቁጽሪ 2። ኣብ ልብኹም ስፍራ ኣርሕቡልና። ንሕና ንሓደ እኳ ኣይዓመጽናን፣ ንሓደ እኳ ኣይጎዳእናን፣ ንሓደ እኳ ኣይተበለጽናሉን። ምሳና ንሙማትን ብህይወት ንምንባርን ኣብ ልብና ከም ዘለኹምሲ ቅድሚ እዚ ኢለ ኣለኹ እሞ፣ እዚ ዝብሎ ዘለኹ ንደይንኹም ኣይኮንኩን። ኣባኻትኩም ብዙሕ ትብዓት ኣሎኒ፣ ትምክሕተይ ብኣኻትኩም ዓብዪ እዩ። ብምጽንናዕ መሊአ ኣለኹ፣ ብጸበባና ዘበለ ኩሉ እውን ሓጎሰይ ዕዙዝ እዩ። ቁጽሪ 5። ናብ መቄዶንያ ምስ በጻሕና ድማ፣ ካብ ወጻኢ ውግእ፣ ኣብ ውሽጢ እውን ፍርሃት ነበረና እሞ፣ ብኹሉ ዝጨነቐና እምበር፣ ስጋና እኳ ዕረፍቲ ኣይረኸበን። እቲ ንጥቑዓት ዘጸናንዕ ኣምላኽ ግና ብምምጻእ ቲቶስ ገይሩ ኣጸናንዓና። ግናኸ ንሱ ንናፍቖትኩምን ብኽያትኩምን ቅንኣትኩምን ምእንታይ ምስ ኣዘንተወልና፣ በቲ ንሱ ብኣኻትኩም እተጸናንዖ ምጽንናዕ ድማ እምበር፣ ብምምጽኡ ጥራይ ኣይኮንኩን ኣዝየ እተሓጐስኩ። በታ ደብዳቤ ኣጕህየኩም እንተኾንኩ እኳ፣ ተጥዒሰ ክነሰይ ኣይጠዓስን እየ። እታ ደብዳቤ እቲኣ ንግዜኡ ጥራይ እንተኾነ እኳ ከም ዘጓህያትኩም እርኢ ኣለኹ እሞ፣ ካባና ገለ ጉድኣት ምእንቲ ኸይትረኽቡስ፣ ከም ፍቓድ ኣምላኽ ኢኹም ዝጎየኹም። ንንስሓ ስለ ዝጎየኹም እምበር፣ ሕጂ ስለ ዝጎየኹም ኣይኮንኩን ዝሕጐስ ዘለኹ። ማለት ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ፣ ጓሂ ዓለም ግና ሞት እዩ ዘምጽእ። እንሆ፣ እዚ ከም ፍቓድ ኣምላኽ ዝጎየኹምዎ ክንደይ ጸዓት ዘየምጽኣልኩም፣ ክንደይ ምምጽራይ፣ ክንደይ ምንጽርጻር፣ ክንደይ ፍርሃት፣ ክንደይ ናፍቖት፣ ክንደይ ቅንኣት፣ ክንደይ መግናሕቲ ዘየምጽኣልኩም። በዚ ነገር እዚ ብኹሉ ንጹሃት ምዃንኩም ርእስኹም ኣርኢኹም። ቁጽሪ 12። እምበኣርሲ እንተ ጸሓፍኩልኩም ከኣ እቲ ጸዓትኩም ስሌና ኣባኻትኩም ኣብ ቅድሚ ኣምላኽ ምእንቲ ክገሃድ እምበር፣ ስለ በዳሊ ወይ ስለ ተበዳሊ ኢለ ኣይኮንኩን ዝጸሓፍኩ። ስለዚ ድማ ተጸናናዕና። ኣብ ርእሲ እዚ ምጽንናዕና ድማ ብሓጎስ ቲቶስ መንፈሱ ብኹልኻትኩም ስለ ዝቐሰነ፣ ብዙሕ ኣዚና ተሓጎስና። ኣብ ቅድሚኡ ብዛዕባኹም ብገለ ተመኪሐ እንተ ኾንኩ እኳ፣ ከምቲ ኩሉ ብሓቂ ዝነገርናኩም፣ ከምኡውን እቲ ትምክሕትና ኣብ ቅድሚ ቲቶስ ሓቂ ኮይኑ ተረኺቡ እዩ እሞ ኣይሓፈርኩን። ከመይ ጌርኩም ብፍርሃትን ራዕራዕ ብምባልን ከም እተቐበልኩምዎ፣ ምእዛዝ ኩላትኩም እናዘከረ፣ ልቡ ኣዝዩ ናባኻትኩም ኣቕሊቡ ኣሎ። ብኹሉ ኣባኻትኩም እምንቶ ኣላትኒ እሞ ሕጉስ እየ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 8፣ ቁጽሪ 1። ኣሕዋተይ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣሎና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና፣ ብፍቓድ ኣምላኽ ቅድም ንጎይታ፣ ድሕሪኡ ከኣ ንኣና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ፣ ንቲቶስ ከምቲ ቅድም ዝጀመሮ፣ ከምኡ ኸኣ እዚ ጸጋ እዚ ኣባኻትኩም እውን ክፍጸም ምዒድናዮ ኣሎና። ግናኸ ብኹሉ ብእምነትን ብቓልን ብፍልጠትን ብጸዓት ዘበለን ብፍቕርኹም ንኣና እውን ከም ዝዓዘዝኩም፣ በዚ ጸጋ እዚ ኸኣ ዕዙዛት ንምዃን ተጠንቀቑ። እዚ ዝብለኩም ዘለኹ ከኣ ብጸዓት እቶም ካልኦት ነቲ ምጽራይ ፍቕርኹም ምእንቲ ክዕዘብ እየ እምበር፣ ከም ትእዛዝ ገይረ ኣይኮንኩን። ጸጋ ጐይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ክነሱስ ምእንታኻትኩም ደኸየ። እዚ ይጠቕመኩም እዩ እሞ፣ በዚ ድማ ምኽሪ እህበኩም ኣለኹ። ንስኻትኩም ንፍቓድ ድማ እምበር፣ ንምግባር ጥራይ ኣይኮንኩምን ካብ ዓሚ ሒዝኩም ቅድም ዝጀመርኩም። ሕጂ ኸኣ ከምቲ ንፍቓድ ተዳሊኹም ዝነበርኩምዎ፣ ከምኡ ጌርኩም ከም ዓቕምኹም ንምፍጻም እውን ብግብሪ ፈጽሙ። ፍቓድ ልቢ እንተ ኣልዩስ፣ በቲ ዘለዎ መጠን ቅቡል እዩ እምበር ብዘይብሉ ኣይኮነን። ምእንቲ ማዕረ ማዕረ ክኸውን ማለተይ እየ እምበር፣ ንኻልኦትን ራህዋ ንኣኻትኩምን ጸበባ ምእንቲ ክኸውን ኢለ ኣይኮንኩን። ከመዮ ብዙሕ ዝኣከበ ኣየትረፈን፣ ሒደት ዝኣከበ እውን ኣየጉደለን ዝብል ጽሑፍ ዘሎ፣ ኣብዚ ዘመን እዚ ሕጂ እቲ ተረፍኩም ነቲ ጎደሎኦም ክምልእ፣ እቲ ተረፎም ከኣ ነቲ ጎደሎኹም ክምልእ እሞ፣ ማዕረ ማዕረ ምእንቲ ክኸውን እየ እዚ ዝብል ዘለኹ። ቲቶ ንቆሮንጦስ ከም ዝተላእኸ። ቁጽሪ 16ን 17ን። ግናኸ ቲቶስ ምዕዶና ሰሚዑ በዓል ጸዓት ኮይኑ እዩ ብገዛእ ፍቓዱ ናባኻትኩም ዝኸደ እሞ፣ ስለዚ ነቲ ምእንታኻትኩም ኢሉ ኣብ ልቢ ቲቶስ እዛ ጸዓት እዚኣ ዘሕደረ ኣምላኽ ስብሓት ይኹኖ። ምስኡ እውን ነቲ ኣብ ኵላተን ማሕበራት ብወንጌል እተናእደ ሓው ሰዲድናዮ ኣሎና። እግዚኣብሄር ምእንቲ ክኸብርን ፍቓድ ልብና ምእንቲ ከርእን፣ በቲ ንሕና እነገልግሎ ዘሎና ጸጋ ንሱ ምሳና ክዘውር ኢለን እተን ማሕበራት ሓረያኦ እምበር፣ እዚ ጥራይ ኣይኮነን። ኣብ ቅድሚ ሰብ ከኣ እምበር፣ ኣብ ቅድሚ እግዚኣብሔር ጥራይ ዘይኮነ፣ ንሰናይ ዘበለ ኢና እንሓሊ ዘሎና እሞ፣ ብዛዕባ እቲ ብኣገልግሎትና እተዋጸ ብርኩት ገንዘብ ሓደ እኳ ምእንቲ ከይነቕፈና ንጥንቀቐሉ ኣሎና። ብዙሕ ሳዕን ብብዙሕ ነገርን ጸዓት ከም ዘለዎ ዝመርመርናዮ፣ ሕጂ እውን ኣባኻትኩም ብዙሕ እምነት ስለ ዘለዎ፣ እቲ በዓል ዓብዪ ጸዓት ሓውና ምሳታቶም ሰዲድናዮ ኣሎና። ብዛዕባ ቲቶስ እንተኾነ ኸኣ፣ ንኣይ ብጻየይ ኣባኻትኩም እውን መዓይይተይ እዩ። እቶም ኣሕዋትና እንተኾኑ እውን ልኡኻት ማሕበርን ክብሪ ክርስቶስን እዮም። እምበኣርሲ ምግሃድ ፍቕርኹምን ትምክሕትና ብኣኻትኩምን ኣብ ቅድሚ እተን ማሕበራት ንኣታቶም ኣርእይዎም። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 9፣ ንክርስትያናት ዝተዋህበ ረድኤት፣ ቁጽሪ 1ን 2ን። ኣካይያ ካብ ዓሚ ጀሚራ ከም እተዳለወትን ብኣኻትኩም ኣብ መቄዶንያ እውን ዝሕበነሉ ፍቓድ ልብኹምን ቅንኣትኩምን ንብዙሓት ሰብ ከም ዝሰሓለትን እፈልጥ እየ እሞ፣ ብዛዕባ ኣገልግሎት ነቶም ቅዱሳንሲ ክጽሕፈልኩም ኣየድልየንን እዩ። ትምክሕትና ብኣኻትኩም በዚ ተግባር እዚ ከንቱ ምእንቲ ኸይከውን ግና፣ ከምቲ ዝበልክዎ ተዳሊኹም ክትጸንሑ ነቶም ኣሕዋት ልኢኸዮም ኣለኹ። እንተ ዘይኮነስ፣ መቄዶንያውያን ምሳይ እንተ መጹ፣ ከይተዳለኹም እንተ ረኸቡኹም፣ ንስኻትኩም ከይንብልሲ፣ ንሕና በዚ እምንቶና ከይንሓፍር ኢለ ለኣክዎም። እምበኣርሲ፣ ነቲ ቅድም ዘተስፈኹምዎ በረኸት፣ ንሱ ከም ብቂ ዘይኮነስ፣ ከም በረኸት ተዳልዩ ክጸንሕ፣ ነቶም ኣሕዋት ቅድሚት ናባኻትኩም ኣሕሊፎም ከዳልዉ ክምዕዶም ብግዲ ኮነኒ። ብልግሲ ምዝራእ። ቁጽሪ 6። ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ። ከምቲ እቲ ጽሑፍ ዘረወ፣ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ ኣምላኽ ከኣ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ግናኸ እቲ ንዘራኢ ዘርእን ምግቢ ዝኸውን እንጌራን ዝዕድል ንሱ ዘርእኹም ክዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎን እዩ። ንስኻትኩም ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። እቲ ኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እምበር፣ ጎደሎ እቶም ቅዱሳን ጥራይ ኣይኮነን ዝምልእ። ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኩም፣ ስለቲ ንኣታቶምን ንኹሉን ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም። ንሳቶም እውን ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ኣምላኽ ምእንታኻትኩም እናጸለዩ ይናፍቑኹም እዮም። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 10። ጳውሎስ ነቶም ዝነቐፍዎ መልሲ ከም ዝሃበ። ኣነ ምሳኻትኩም ከለኹ ኣብ ገጽን ያኢ ዝትሑት፣ ምስ ረሓቕኩ ግና ኣባኻትኩም ዝተባዕ፣ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን እምዕደኩም ኣለኹ። ግናኸ ኣብቶም ንሕና ከም ስጋ ከም እንመላለስ ዝቖጽሩና ገሊኣቶም፣ በቲ ምሳኻትኩም ኮይነ ክደፍሮም ኢለ ዝህቅኖ እምንቶ ክደፍር ግዲ ከይኮነኒ እልምነኩም ኣለኹ። ብስጋ እንመላለስ ክነስና እኳ ከም ስጋስ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እምበር፣ ስጋዊ ኣይኮነን። ብእኡ ከኣ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገር ኩሉን እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። ምእዛዝኩም ምስ ተፈጸመ እውን ነቲ ዘይምእዛዝ ዘበለ ኩሉ ክንቀጽዖ ተዳሊና ኣሎና። ቁጽሪ 7። ንስኻትኩምሲ ኣብ ቅድሚ ገጽኩም ዘሎ ትጥምቱ፣ ሓደ እኳ ብርእሱ ናይ ክርስቶስ ምዃኑ ዝኣምን እንተኾነ፣ ከምቲ ብርእሱ ናይ ክርስቶስ ከም ዝኸውን፣ ንሕና እውን ከምኡ ከም ዘሎና ከም ብሓድሽ ብርእሱ የስተብህል። በቲ ጐይታ ንምህናጽኩም እምበር፣ ንምፍራስኩም ዘይኮነ ዝሃበና ስልጣን እኳ ኣብሊጸ እንተ ተመካሕኩ፣ ኣነ በዚ ኣይሓፍርን እየ። ገለ ሰብ እተን ደብዳቤታቱ ከበድትን ጽኑዓትን እየን፣ ባዕሉ ምሳና ከሎ ግና ድኹም እዩ፣ ዘረባኡ ንዑቕ እዩ ይብል እዩ እሞ፣ በተን ደብዳቤታተይ ከሰንብደኩም ከም ዝደለኹ ከይመስል እየ እዚ ዝብል ዘለኹ። እቲ ከምዚ ዝብል፣ ከምቲ ኣብ ርሑቕ ከሎና ብቓል ደብዳቤታትና፣ ኣብኡ ከሎና እውን ብግብሪ ከምኡ ምዃንና ይሕሰብ። ቁጽሪ 12። ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ክንመዓራሪ ኣይንደፍርን ኢና። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን። ንሕና ግና ናባኻትኩም ክሳዕ እነረክብ እኳ በቲ ኣምላኽ ዝሃበና ደረት መለክዒ መስፈር እምበር ብዘይልክዕ ኣይንምካሕን ኢና። ናባኻትኩም ከም ዘይበጻሕናስ ባዕላትና እምብዛ ኣይንመጣጠርን ኢና። ብወንጌል ክርስቶስሲ ክሳዕ ናባኻትኩም እኳ በጺሕና ኣሎና። ብጻማ ካልኦት ብዘይ ዓቕን ኣይንምካሕን ኢና እሞ፣ እምነትኩም እናዓበየት ምስ ከደት ግና ከም ዓቕምና ንምውሳኽ ኣባኻትኩም ከም እንዓቢ ተስፋና እዩ። ኣብቲ ካልኦት ዘዳለውዎ ሰበኻ ኣቲና ከይንምካሕሲ፣ ኣብቲ ክንየውኩም ዘሎ ሃገር ወንጌል ክንሰብኽ ኢና። እቲ እግዚኣብሔር ዝንእዶ እምበር፣ እቲ ንርእሱ ዝንእድ ኣይኮነን ተፈቲኑ ዝወጽእ። ስለዚ እቲ ዝምካሕ ብእግዚኣብሔር ደኣ ይመካሕ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 11። ጳውሎስ ሓሰውቲ ሃዋርያትን። ቁጽሪ 1። ገለ ቁሩብ ዕሽነት ክትዕገሱኒ ምደለኹ። እስኪ ተዓገሱኒ ደኣ። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም፣ ንሓደ ሰብኣይ ኣሕጽየኩም እየ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተ ሰበኸ፣ ወይስ ንስኻትኩም ዘይተቐበልኩምዎ ካልእ መንፈስ እንተ ተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተ መጸኩም፣ ጽቡቕ ትዕገስዎ ኣለኹም። ኣነ ካብቶም ኣዝዮም ብሉጻት ሃዋርያት ብሓንቲ እኳ ዝሓምቕ ኣይመስለንን። ብዘረባ እኳ ዓሻ እንተኾንኩ፣ ብፍልጠትሲ ከምኡ ኣይኮንኩን፣ ግናኸ ብኹሉን ኣብ ኩሉን ኣባኻትኩም ግሁዳት ኢና። ቁጽሪ 7። ወይስ ንስኻትኩም ምእንቲ ልዕል ክትብሉ ኢለ ርእሰይ ኣትሒተ ወንጌል ኣምላኽ ብኸምኡ እንተ ሰበኽኩልኩም ዶ ሓጢኣት ገይረ? ንኣኻትኩም ምእንቲ ከገልግል ኢለ እየ ካባታተን ዓስቢ እናተቐበልኩ ነተን ካልኦት ማሕበራት ዝበዝበዝክወን። ምሳኻትኩም ከለኹ ከኣ ምስ ሰኣንኩ፣ ካብ መቄዶንያ ዝመጹ ኣሕዋት መሊኦምለይ እሞ ኣብ ሓደ እኳ ኣየኽበድኩን። ብኹሉ ድማ ርእሰይ ከየኽብደልኩም እጥንቀቕ ኣለኹ፣ ክጥንቀቕ እውን እየ። ከምቲ ናይ ክርስቶስ ሓቂ ኣባይ ዘሎ፣ እዚ ትምክሕቲ እዚ ኣብ ሃገር ኣካይያ ዝሕደገኒ የልቦን። ስለምንታይ ኣነ ስለ ዘየፍቅረኩም ድዩ ኣምላኽ ይፈልጥ። ግናኸ በቲ ዝምክሕሉ ከማና ኮይኖም ምእንቲ ክርከቡ፣ ነቶም ምኽንያት ዝደልዩ ምኽንያት ምእንቲ ክኸልኦም ኢለ እቲ ዝገብሮ ክገብሮ እየ። ከምዚኣቶም ዝበሉ ሰባት ከኣ ሃዋርያት ሓሶት ዝጥብሩ፣ ዓየይቲ ርእሶም ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸኣ እቶም ኣገልገልቱ ንርእሶም ነገልገልቲ ጽድቂ እንተ ኣምሰሉ ዓብዪ ነገር ኣይኮነን፣ መወዳእታኦም ግና ከም ግብሮም ክኸውን እዩ። ሃዋርያ ጳውሎስ ከም ዝተሳቐየ። ቁጽሪ 16። ከም ብሓድሽ ከኣ እብል ኣለኹ፣ ሓደ እኳ ዓሻ ከም ዝኾንኩ ኣይምሰሎ። እንተ ዘይኮነስ ኣነ እውን ገለ ቁሩብ ምእንቲ ክምካሕ ከም ዓሻ ጌርኩም ተቐበሉኒ። እዚ በዚ እሙንቶ ትምክሕቲ ዝብሎ ዘለኹ ከም ብዕሽነት እምበር ብእግዚኣብሔር ኣይኮንኩን ዝብል ዘለኹ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሹ ብታሕጓስ ትዕገስዎም ኣለኹም። ሓደ ከም ባርያ እንተ ገበረኩም፣ ሓደ እንተ ወሓጠኩም፣ ሓደ እንተ ሓዘኩም፣ ሓደ እንተ ኮርዓልኩም፣ ሓደ ገጽኩም እንተ ጸፍዓኩም ትዕገስዎ ኢኹም። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ። ግናኸ በቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ። ኣነ እውን እደፍር እየ። ዕብራውያን ድዮም? ኣነ ኸኣ። እስራኤላውያን ድዮም? ኣነ ኸኣ። ዘርኢ ኣብርሃም ድዮም? ኣነ እውን እየ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ። ኣነ እበልጾም እየ። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ንርብዓስ ሓደ ጎደል ተገሪፈ። ሰለስተ ሻዕ ብሽመል ተዘቢጠ። ሓደ ሳዕ ብእማን ቀጥቀጡኒ። ሰለስተ ሳዕ እታ ዝነበርኳ መርከብ ተሰብረት። ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ። ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ ብምንቃሕ ብጥሜትን ብጽምእን ብዙሕ ግዜ ብጾም ብቁርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር እቲ ኣብ ጸጽባሕ ዝጸበኒ ማለት ብዛዕባ እቲ ንኹላተን ማሕበራት ዝሓልዮ ዘለኹ ሓልዮት እዩ። መን እዩ ዝደክም? ኣነ ኸኣ ዘይደኽመሉ። መን እዩ ዝዕንቀፍ? ኣነ ኸኣ ዘይነድድ። ክምካሕ ዘድልየኒ እንተኾይኑስ ኣነ ብናይ ድኻመይ ክምካሕ እየ። እቲ ንዘለኣለም ብሩኽ ኣምላኽ ኣቦ ጐይታና የሱስ ክርስቶስ ኣነ ከም ዘይሕሱ ንሱ ይፈልጥ እዩ። ኣብ ደማስቆ እቲ ናይ ንጉስ ኣሬጣስ ምስለኒ ክሕዘኒ ደልዩ ነታ ከተማ ሰብ ደማስቆ ኣሓለዋ እሞ ኣብ ከፈር ገይሮም ብመስኮት እቲ ቀጽሪ ኣውረዱኒ፣ ካብ ኢዱ እውን ኣምለጥኩ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12። ራእይ ጳውሎስ ቁጽሪ 1። ክምካሕ ዘይጠቕመኒ ክንሱስ ብግዲ የድልየኒ እዩ። ሕጂ ግና ናብ ራእይን ናብ ምግላጽ ጐይታን እሓልፍ ኣለኹ። ቅድሚ 14 ዓመት ሓደ ሰብኣይ ብክርስቶስ እዚ ከም ዝበለ ክሳዕ ሳልሳ ሰማይ ከም እተዘረፈ እፈልጥ ኣለኹ። ኣብ ስጋ ምንባሩ ኣይፈልጥን፣ ኣብ ወጻኢ ስጋ ምንባሩ ኣይፈልጥን፣ ኣምላኽ ይፈልጥ። ብናይ እዚ ከምዚ ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ፣ ኣምላኽ ይፈልጥ። ናብ ገነት ከም እተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ እፈልጥ እየ። በዚ ከምዚ ዝመሰለ ሰብኣይ ክምካሕ እየ፣ ብናይ ርእሰይ ግና ብድካመይ እንተዘይኮይኑ ኣይምካሕን እየ። ክምካሕ እንተ ዝደልስ ሓቂ ምተዛረብኩ እሞ ኣይምዓሸኹን ነይረ። ግናኸ ሓደ እኳ ሓለፋ እቲ ዝርእየለይ ዘሎን ወይስ ሓለፋ እቲ ካባይ ዝሰምዖን ከይሓስበኒ ሸለል ኢለ እሓድጎ ኣለኹ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ክዕበ ኸኣ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ክዕበ፣ መልኣኽ ሰይጣን ክስቅየኒ ተዋህበኒ። እዚ ካባይ ክርሕቕ ብዛዕባኡ ንጐይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ፣ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ፣ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጐስ እየ። ቁጽሪ 11። ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት ኣይሓመቕኩን እሞ፣ ንስኻትኩም ግዳ ክትንእዱኒ ምተገብኣኩም ነይሩ። ኣነ ዓሽየ፣ ግናኸ ንስኻትኩም ኢኹም ግዲ ዝበልኩምኒ። ትምህርትታት ሃዋርያስ ብትምህርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ። ብዘይ እቲ ኣነ ባዕለይ ዘየኽበድኩልኩም ምዃን እንተ ዘይኮይኑስ፣ ካብተን ካልኦት ማሕበራት ዝጎደልኩምሉ እንታይ እዩ? እዛ በደል እዚኣ ይቕረ በሉለይ። ቁጽሪ 14። እንሆ ናባኻትኩም ክመጽእ ካብ ዝዳሎ እዚ ሳልሳየይ እዩ። ኣነ እውን ንኣኻትኩም እምበር ንገንዘብኩም ኣይኮንኩን ዝደሊ ዘለኹ። ወለዲ ደኣ ንውሉዶም እምበር ውሉድ ንወለዶም መዝገብ ከዝግቡ ግቡእ ኣይኮነን እሞ፣ ኣነ ኣይከኽብደልኩምን እየ። ብመጠን እቲ ኣነ ኣዕዚዘ ዘፍቅረኩም ዶ ንስኻትኩም ኣጉዲልኩም ተፍቅሩኒ ኣለኹም? ኣነ ኣብ ክንዲ ነፍስኻትኩም ብብዙሕ ታሕጓስ ኩሉ ክውፍየልኩም፣ ነፍሰይ እውን ክውፍየልኩም እየ። እስከ ዝኾነ ይኹን ብብልሓት ያእየ ጠቢረ ዝሓዝኩኹም እምበር ኣነ ኣየኽበድኩልኩምን። በቶም ናባኻትኩም ዝለኣክዎም ገይረ ዶ ገለ ተበሊጸልኩም እየ? ንቲቶስ ለሚነዮ፣ ምስኡ እውን ነቲ ሓደ ሓዉ ሰዲደዮ። ቲቶስ ደኾን ተበሊጽልኩም ኮይኑ? ብሓደ መንፈስ ዶ ኣሰኣሰር ሓደ ኣይተመላለስናን? ቁጽሪ 19። ንርእስና ኣባኻትኩም ከም እነመጻርያ ካብ ቅድም ሒዝኩም ትሓስቡ ነይርኩም። ኣብ ቅድሚ ኣምላኽ ብክርስቶስ ኢና እንዛረብ ዘሎና። ግናኸ ኣቱም ፍቑራተይ፣ ኩሉ ንምህናጽኩም እዩ። ክመጽእ ከለኹ፣ ምናልባሽ ከምቲ ኣነ ዘይደለኽዎ ኮንኩም ከይረኽበኩም፣ ንኣይ እውን ከምቲ ዘይትደልይዎ ኮይነ ከይትረኽቡኒ፣ ምናልባሽ ባእሲ፣ ቅንኢ፣ ኩራ፣ ሻራ፣ ሕሜት፣ ሕሹኽሹኽ፣ ምንፋሕ፣ ውህከት ከይህልወኩም እፈርህ ኣለኹ። ክምለስ ከለኹ፣ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገበርዎ ርኽሰትን ምንዝርን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 13። መወዳእታ ስምዕታ። ቁጽሪ 1። እዚ ምምጸይ ናባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ብርቱዕ እዩ እምበር፣ ናባኻትኩም ድኹም ኣይኮነን። እሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ፣ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ፣ ናባኻትኩም እንተ ተመለስኩ፣ ነቶም ቅድም ዝኣበሱን ነቶም ዝተረፉ ኩላቶምን ከም ዘይድንግጸሎም ቀደም ነጊረ እየ፣ ኣቐዲመ እውን እነግር ኣለኹ። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና። በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና። ቁጽሪ 5። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ፣ መኸታ ዘይተጽንዑ ኢኹም። ንሕና ግና መኸታ ዘየጽንዑ ከም ዘይኮንና ክትፈልጡ ተስፋ እገብር ኣለኹ። ከቶ ክፉእ ከይትገብሩ ናብ ኣምላኽ ንልምን ኣሎና። ንሕና እኳ መኸታ ከም ዘይነጽንዕ እንተ ኾንና፣ ምእንቲ ንስኻትኩም ሰናይ ክትገብሩ እምበር፣ ንሕና መኸታ ምእንቲ እነጽንዕ መሲልና ክንረአ ኣይኮንናን። ንሕና ንሓቂ እምበር፣ ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ። ንሕናን እንተ ደኸምና ንስኻትኩምን እንተ በርታዕኹም ኢና እንሕጐስ። እዚ እውን ምሉኣት ክትኮኑ ንጽሊ ኣሎና። ምእንቲ እዚ በቲ ንምህናጽ እምበር ንምፍራስ ዘይኮነ ጐይታ ዝሃበኒ ስልጣን ምስ መጻእኹ ጨኪነ ከየበርትዓልኩም ርሑቕ ከለኹ እጽሕፈልኩም ኣለኹ። ቁጽሪ 11። ብዝተረፈስ ኣሕዋተየ ተሓጐሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ቁጽሪ 12። ንሓድሕድኩም ብቅዱስ ምስዓም ሰላም ተበሃሃሉ። ኩላቶም ቅዱሳን ሰላም ይብልኹም ኣለዉ። ቁጽሪ 13። ጸጋ ጐይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ኣሜን።